እታ ክትስይጥን እትኽእል ኢሎም ዝሓስብዋ ሃይማኖት እያ። ሽመይ ኣወል ስዒድ ስለ ዝኾነ፣ ኣባ ተኽለ ሃይማኖት ድማ ጥቓ እታ ስም ጻድቕ ኣቡነ ተኽለ ሃይማኖት ስለ ትመሳሰለሎም፣ ወዮ ተኸፋሎ ውሕውሕ ክብሉ ንቡር ነይሩ። ሰለማውያን ክርበሹ ድማ ግድን ኮይኑ። ስለዚ ኣነ ድማ ልቢ ፈተውተይ ኣርጊኤ ንበላዕቲ ውዳቕ ማኪንኦም ምስ ማርሻኣ ከጥፍኣሎም መጺኤ ኣለኹ ማለት እዩ። ሕመረት መልእኽተይ ከምዚ እዩ፣ ካብኡ ከይትሓልፉ ሓዙ። እዚ ሕጂ ዝዛረቦ እውን ኣርካናት ሃይማኖት ሃገረይ ዘንበብዎ እዩ። ኣስተውዕሉ። ኦርቶዶክስ ተዋህዶ ቤተ ክርስቲያን ሃገረይ ጌና ዓለም ኮምፒውተርን ፕሪንተርን ከይመሃዘት እንከላ፣ ቆርበት ፍሒቖም፣ ብራና ኣዳልዮም፣ ቀለም በጽቢጾም፣ ብርዒ ኣዳልዮም ታሪኽ ሰኒዶም ዝጸንሑ እዮም። ምስ ቤተ ክርስቲያን ሃገረይ፣ ምስ ሃይማኖት ኣደይ ወላዲተይን ዘላልየኒ ምርኡይ ደኣ መን እዩ? ምስ ኦርቶዶክስ ተዋህዶ ከተላልየኒ ንዝፈተንካ ሓዝ፣ ኣነ ኸኣ ከላልየካ እየ። ኦርቶዶክስ ተዋህዶ ቤተ ክርስቲያን ሃገረይ ብብሉይን ሓዲስን ኪዳን እትምራሕ፣ ኣብ ሰለስተ ጉባኤታት፣ ኣብ ጉባኤ ኒቅያ ኣብ 325 ዓመተ ምህረት ብ318 ሊቃውንቲ፣ ኣብ ጉባኤ ቁስጠንጥንያ ኣብ 381 ዓመተ ምህረት ብ150 ሊቃውንቲ፣ ኣብ ጉባኤ ኤፌሶን ኣብ 431 ዓመተ ምህረት ብ200 ሊቃውንቲ ሊቃነ ጳጳሳት ተዳለዋ ሃይማኖታዊ መምርሒ ዘለዋ ፍትሕ መንፈስን ፍትሕ ስጋን ተባሂሉ ይጽዋዕ። እቲ ጉባኤታት ከም እኒ በዓል ንጉስ ቆንጠንጢኖስ ዝተማእከለ ስለ ዝነበረ ፍትሐ ነገስት ተባሂሉ ይስመ። እዚ ማለት ግና ብነገስታት ኣፍልጦ ዝረኸበ ምዃኑ ንምብራህ ደኣ እምበር ነገስታት ዝሰርዕዎ ሕጊ ኣይኮነን። እዚ ፍትሐ ነገስት ይበሃል። ክብረ ነገስት ድማ ብዛዕባ ኣመጻጽኣ ነገስታትን ዘመን ንግስነቶም ዝትርኽ መጽሓፍ ኢትዮጵያውያን እዩ። ጽውጽዋይ ዝተሓወሶ ድርሰታት እውን እዩ። ንጉስ ኣባ ተኽለ ሃይማኖት ድማ ሕጊ ክብረ ነገስት ንጉስ ሃይለ ስላሰ ዝደብተሪኦም ንምባል ዝኣክል እየ ስሞም ዝጠቐስኩ። ስለዚ ኣብ ዝሓለፈት ቪድዮይ ክብረ ነገስት ንምባል ፍትሐ ነገስት ኣስሚዑ እንተሃልዩ ክብረ ነገስት ተባሂሉ ክእረመለይ ይላቦ። ህዉኽ ዝብኢ ቀርኒ ይነክስ ከም ዝበሃል ግና ኣነ ዝበልኩ ተኽለ ሃይማኖት፣ እዚ ኣባ ተኽለ ሃይማኖት፣ እዚ ኣባ ተኽለ ሃይማኖት በዓል ጎጃም ካብ ጻድቕ ኣቡነ ተኽለ ሃይማኖት ምፍላይ ክጠፍኣኒ። ኣቡነ ተኽለ ሃይማኖት ጻድቕ ኣብ 3 ዓመቶም ናብ ቤት መቕደስ ዝኣተው፣ ንስለ ህዝበ ክርስትያን ን7 ዓመት ጠጠው ኢሎም ብዘይ ዕረፍቲ ዝጸለዩ፣ ሓንቲ እግሮም በስቢሳ ዝተቖርጸት እሞ እግዚኣብሔር ተኽለ ኣብ፣ ተኽለ ወልድ፣ ተኽለ መንፈስ ቅዱስ ኢሉ ዝሸይሞም ምዃኖም ኣደይ ብህፃነይ ዝነገረህኒ ዝፈልጦን ፈረቓን እዩ።